ኣብ 1982 ኣብ ዞባ ማእከል ሓሊበት ተወሊዱ። መባእታን ካልኣይ ደረጃን ትምህርቱ ኣብ ከባቢ ገዛውቱ ዝርከብ ቤት ትምህርቲ ተማሂሩ። ብጽልዋ ደቂ ሻምበል ዝፍለጡ ዓበይቲ ኣሕዋቱ ናብቲ ፍርቂ ካብ ዕድሚኡ ዘሕለፈሉ ስፖርት ኩዕሶ እግሪ ሄሉ ጀሚሩ። ኣብ ናይ ቤት ትምህርታት ዝግበር ዝነበረ ግጥማት ድንቂ ክእለቱ ከርኢ ምስ ጀመረ፣ ገና ትሕቲ ዕድመ እንከሎ እዩ ዓበይቲ ጋንታታት ዓይነን ዘውደቓሉ። ዝውንኖ ብቕዓት ንምኽሳብ ኣሰልጠንቲ ጋንታታት ድላው ምግቢ ኣልታሕሪር ደንደን ዝተመናጠላሉ መንእሰይ እዩ ነይሩ። ሰርጂዮ ራሞስ ዝተገብረ ዕላል እንሆ ኣብ ሪምና ሜዳ ስፖርት ቻነል። ሰላም፣ ዳንኤል መንግስቴ ካብ ሪምና ሜድያ ስፖርት ቻነል። ሕራይ ናይ ሎሚ ዕዱምና ሰላም ይበሃል። ዝያዳ ኣብ ኩዕሶ እግሪ ታሪኽ ኤርትራ ካብቶም ዓቢ ሽምን ዓቢ ዝናን ከምኡ እውን ኣብነታዊ ስፖርተኛ ኮይኑ ብዙሕ ታሪኽ ዘለዎ ሰብ እዩ። ናብኡ ከብለኩም እየ። ሰላም፣ ዕድሜና ኣኽቢርካ ኣብ ስቱድዮና ብምርካብካ ብሽመይን ብሽም መሳርሕተይን ኣዝየ የመስግነካ። ኣነ እውን ነዚ መደብ ዝገበርካለይ ዳኒ ኣዝየ ከመስግነካ እደሊ። ሕራይ ሰላም፣ ሰላም መን እዩ? ድሕረ ባይትኡ ከተፋልጠና። ኣበይ እዩ ተወሊዱ? መዓስ ኢኻ ተወሊድካ? ኣበይ ገዛውቲ ኢኻ ዓቢኻ? ኦኬ ዳኒ፣ ሰላም፣ 1982 ፈረንጂ ተወሊደ ኣብ ከባቢ ስታንታቶ፣ ከባቢ ሓሊበት ዓብየ ማለት እዩ። ስቲል እውን ክሳዕ ሕጂ ኣብኡ ይነብር። ከም ኩሉ ስፖርታዊ ኸኣ ኣብ ገዛውተይ ብከም ጨርቂ ኩዕሶ ብንእሽተይ ዓብየ ማለት እዩ። ክሳዕ ኣብቲ ኣብ ጋንታታት ዝኣቱ እዚ ይመስል ማለት እዩ። ሕራይ ሰላም፣ ናይ ቀዳማይ መባእታዊ ትምህርትኻ ኣበይ ተማሂርካ? ማእኸላይ ትምህርትኻ ወይ ከዓ እቲ ሰከንዳሪ ዝበሃል? ህይወት ታሪኽ ናይ ትምህርተይ ካብ ቀዳማይ ክሳዕ ሻድሻይ ክፍሊ ኣብ ከባቢ ፍኖተ ጥበብ ቤት ትምህርቲ ዝበሃል ኣብ ከባቢ ገዛውተይ ተማሂረ ማለት እዩ። ካብ ሻድሻይ ክሳዕ ሻብዓይ ቤት ትምህርቲ ባና ዝበሃል ጎዳይፍ ተማሂረ። ካብ ሻምናይ ክሳዕ 11 ትምህርቲ ዝውድእ ኸኣ ኣብ ቤት ትምህርቲ ሓላይ ወዲኤ ማለት እዩ። ሕራይ፣ ጽቡቕ። ከምቲ ኣቐዲምካ ዝገለጽካለይ ናይ ኩዕሶ ጨርቂ እንዳበለ እዩ። ከምቲ ማንም ኤርትራዊ ተጻዋታይ ብኩዕሶ ጨርቂ ዝዓበየ። ስለዚ ናይ ኩዕሶ ጨርቂ ኣብ ገዛውትና ተጻወትካ ዲኻ ዓቢኻ? መን ዝጸለወካ ሰብ ኣሎ? ካብ ቤተሰብኩም፣ ካብ ገዛውትኹም መን ኣሎ? ወይ ብቴሌቪዥን ዝጸለወካ ሰብ ኣሎ ድዩ? እወ፣ ናይ ቀበሌ ናይ ኣሕዋተይ፣ ክልተ ኣሕዋተይ ተጻወቲ ነይሮምኒ። ናቶም ዕጥቂ ሒዝካ እንዳኸድካ፣ ኣብቲ ገዛውትና ዝነበሩ ተጻወቲ ኸኣ ክሳብ ብብዝሒ ኣብ ጋንታታት ኣይበጽሑን ደኣ እምበር፣ እዚ ናይ ምምሕዳራት ናይ ቤት ትምህርቲ ዝበሃል ንፉዓት ተጻወቲ ስለ ዝነበሩ፣ ካብኡ ኣሕዋተይ ልክዕ ብደቂ ሻምበል እዮም ዝፍለጡ። እቶም ናይ ገዛውትና ግን ብዙሕ ዕቤታት ኣይገበሩን። ኣብ ጋንታታት ሓቂ ትሓይሽ ቅድመይ ብዙሕ ዝፈልጦ ተጻዋታይ የለን። ኣብተን ጋንታታት ዳርጋ ከምዚ በይነይ ዝወጻኹ እየ ካብቲ ገዛውቲ። ስለዚ ነቶም ኣሕዋተይ እንዳረኣኹ እየ ቁሩብ ክዓቢ ክኢለ። እሱ እዩ ኸኣ እቲ ፍቕሪ ከሕድረኒ ክኢሉ። ስለዚ ካልእ ግኑን ተጻዋታይ ዝጸለወካ ሰብሲ የለን ማለት እዩ። ካብ ቤተሰብ ዝተወረሰ እዩ እቲ እወ፣ ጽልዋ። ካብ ቤተሰብ ዝተወረሰ እዩ። ደሓር ኣብቲ ናይ ቤት ትምህርቲ ገለ ኢለ ኣብ ዝጀመርኩሉ እዋናት ከኣ ኣብ ጋንታ ኣልታሕሪር ንኤፍሬም መለስ ኣዝየ ዝፈትዎን ዘድንቖን ተጻዋታይ ዝነበረ እዩ። ስምዒታት እውን ካብኡ እውን ቁሩብ ክወስድ ክኢለ እየ ማለት እዩ። ክሳዕ ኣብታ ጋንታ ኣትየ ንዕኡ ዝመስል ማለት እዩ። ሕራይ፣ ጽቡቕ። ሕራይ፣ ናይ ጋንታታትካ ክስታይካ ጸወታ መዓስ ኢኻ ጀሚርካዮ? ማለት ቀስ ኢልና እንዲና ናብቲ ናይ ቤት ትምህርቲ ክንመጽእ። ስለዚ በቲ ናይ ካልኣይ ዲቪዥን ድዩ ሳልሳይ ዲቪዥን እንዳልካ ዲኻ ቀጺልካ፣ ወላ ካብ ቤት ትምህርቲ ተበጊሱ እዩ ነይሩ እቲ ጸወታኹም? ናተይ ኣጀማምራ ልክዕ ካብ ቤት ትምህርቲ እዩ። ኣብ ቤት ትምህርቲ እንዳተፃወትኩ ከለኹ እየ፣ ካልኣይ ዲቪዥን ምድላው መግቢ ትበሃል ነይራ። ካብኡ 98 99 ማለት እዩ። ብድሕሪኡ ናብቲ ናይ ጋንታታት ክሰግር ክኢለ። ሕራይ፣ ኣብቲ ናይ ካልኣይ ናይ ቤት ትምህርትታት ፀወታ ዝካየድ ዝነበረ ፀወታታት ሲ ንሓላይ ወኪልካ ኢኻ ተፃዊትካ። ቅድሚኡ ግን ኣብ ሻብዓይን ሻምናይን ተመሪፅካ ትፃወት ነርካ ዲኻ? እወ፣ ኣብ ሻብዓይ ሻምናይ፣ ሻድሻይን ሻብዓይን ክፍሊ ክንፃወት ከለና፣ ቅድሚኡ እውን ናይ ሻድሻይ ሻብዓይ ዘይኮነሲ ኣብቲ ኤሌመንታሪ እንዳተፃወትና ከለና እውን ናይ 93 94 ከባቢ እውን ናይ ቤት ትምህርቲ ንናቕፋ ተመሪፅና ዝኸድናሉ ግዜ እውን ነይሩ። ኣብኡ ተፃወትናሉ ግዜ ነይሩ ማለት እዩ። ናይ ዞባታት ተባሂሉ። ንመን ወኪልኩም ኢኹም ከይድኩም ሽዕኡ? ንሕና ሕጂ ከምዚ ብዞባ ወኪልካ እንዲ ነይሩ፣ ንዞባ ማእከል ወኪልና ኢና ከይድና ነርና። እሺ፣ ስለዚ ወዲ ክንደይ ዓመት ኣለኻ ኣብቲ እዋን እቲ? እዋ፣ ተደይተጋጌ 13 ገለ ከባቢ 14። ተዓዊትኩም መፂኹም ሽዑ። ናይ መላእ ሃገር ናይ ኤርትራ ድዩ ዝካየድ ነይሩ ሽዑ ኣብቲ ናቕፋ ዝተኻየደ? ናይ ሙሉእ ዞባታት እዩ ዝካየድ ነይሩ። ኣጋጣሚ ኣብቲ ናይ ዞባ ውድድር ዞባ ማእከል ብብዝሒ እያ ወሲዳ መፅያ። ኩዕሶ እግሪ እውን ካብኡ ማለት እዩ። ኦኬ፣ ፅቡቅ። ሽዑ ምሳኻ ማለት ንላዕሊ ዝወፁ ተፃወቶት፣ ኣብ ዲቪዥናት ዝተፃወቱ ወይ ኣብ ዲቪዥናት ዝወፁ ተፃወቶት ኣለዉ ዶ ሽዑ ኣብቲ እዋን እቲ? እወ፣ ኣለዉ። ከም በዓል ኤፍሬም ዘርኡ፣ ኣድሓኖም ኣልታሕሪር። ከምኣቶም ብዙሓት ዝኣመሰሉ ዝፃወቱ ኣለዉ። ኦኬ፣ ብድሕሪኡ ናበይ ኣቢልካ? ምክንያቱ ሽዑ እዚ ናይ ኤሌመንታሪ ተፃዋታይ ኮንካ ንዞባ ማእከል ወኪልካ ንናቕፋ ከይድኩም፣ ብድሕሪኡ ኸ ናበይ ኣቢልካ? ብድሕሪኡ እዚ ናይ ቤት ትምህርትታት ናይ ሃይስኩላት እዩ ተጀሚሩ። ከም ዝርዳእኒ ናይ ሃይስኩላት ኢና ንፃወት ነርና። ካብኡ ከዓ እቲ ጠለባት ክመፅእ ክኢሉ። ኣብ ናይ ቤት ትምህርቲ ሓላይ እንዳተፃወትኩ ከለኹ፣ ሚኬለ ጣይታ ዝበሃል ናይ ምድላው መግቢ ሽዑ ተፃዋታይ ነይሩ። ምድላው መግቢ ትበሃል ቢ ነይራ። ኣብታ ቢ ክትፃወት ኣለካ፣ ምሳይ ክትኸይድ ኣለካ፣ ቁሩብ ዕርክነት ስለ ዝነበረና፣ በዚኣ ኢሉ ናብቲ ናይ ዲቪዥን ፀወታታት ምስ ወሰደኒ፣ እቲ ካልኣይ ዲቪዥን ንክፃወት ከም ዝዕድመኒ ገይርኒ ማለት እዩ። በስ ሽዑ ኣብ ሓንቲ ትሬን እዩ ሃይለ ዱባ ተስፋ ሂብኒ፣ ሞራል ምስ ሃበኒ ክፃወት ምስታ ጋንታ ዕድመ ምስ ገበረለይ፣ በዚ እቲ ህይወት ናይ ስፖርት ዝያዳ እንዳመቀረኒ መፂኡ ዝጅምሮ። ፅቡቅ። እዚኣ ናይ መጀመርታ ግዜ ናይ ነጥቢ ፀወታኻ ኣብ ሰከንድ ዲቪዥን ዝጀመርካያ ሰላም። ስለዚ ከመይ ነይሩ እቲ ህሞት? ምክንያቱ ሓደ ንእሽተይ ኢኻ፣ ካብ ቤት ትምህርቲ ኢኻ ትመፅእ ዘለኻ። ኣብቲ እዋን እቲ ኸዓ ልክዕ ከምቲ ናይ ቀዳማይ ዲቪዥን፣ ሰከንድ ዲቪዥን ከዓ ተዓዘብቲ ዘለዎ፣ ዓቢ ስምዒት ዝነበሮ፣ እሞ ኸዓ ኣብቲ እዋን እቲ ኩዕሶ ታሪክ ናይ ኤርትራ ኣዝዩ ላዕሊ ደረጃ ዝበፅሓሉ እዩ። ከመይ ትገልፃ ኣብታ ህሞት እያ? ናይ መጀመርታ ፀወታ ናይ ነጥቢ እያ። እዋ፣ ገርመካ እዩ ዳኒ። ኣብቲ ሰዓት እቲ ኣነ ንመጀመርያ ግዜ ብዘይካ እዚ ናይ ቤት ትምህርቲ እቲ ፀወታታት ሲ ከምኡ ዓይነት ህዝብን ከምኡ ዓይነት ደርሳ ፀወታ ንእሽተይ ቸሮ እያ። ንእሽተይ ቸሮ ኩሉ ክቢ ዝመልኣ ሰዓት እያ ነይራ። ሻ ንመጀመርታ ግዜ ኣብ ህይወተይ ዝጅምራ ዘለኹ እታ ፀወታ። ምስ ምድላው መግቢ ክፃወት ከለኹ ናይ ሓንቲ ትሬኒንግ ገይረ እየ ኣትየ ዘለኹ። ዳርጋ ዝበዝሖም ኣብታ ሜዳ እውን ኣስማቶም ዘይፈልጦም እዮም ነይሮም። ስለዚ ኩሉ ኩሉ እዩ ንዓይ ስትረስ ገይርለይ ነይሩ። ግን ኩዕሶ ኩዕሶ ምዃኑ ይተርፎን እዩ። ኣብኡ ኢኻ፣ ኣብቲ ውሽጢ ኢኻ ትናበብ፣ ኣብቲ ውሽጢ ኢኻ ትፋቐር። ዝያዳ ደስ ኢልኒ እቲ ስምዒታት ተፃዊተዮስ በዲሀዮ ወፅየ። ስለዚ ሽዑ ኣብቲ እዋን እቲ ኣንጻር መን ኢኻ ተፃዊትካ? ከመይ ነይሩ? ጎል ኣመዝጊብካ ዶ? ምክንያቱ ዘይርሳዕ ስለ ዝኾነ ናይ መጀመርታኻ ተመክሮ ከም ምዃኑ መጠን። ሽዑ ገርመካ ዳኒ፣ ኣብ ሕጂ እቲ ዝበዝሐ ዕድመታተይ ኣብ ምክልኻል እየ ተፃዊተ። ሽዑ ግን ሚድፊልድ እየ ዝፃወት ነይረ። ሚድፊልድ። ኣብ ናይ ቤት ትምህርትኻ እንታይ ትፃወት ነርካ? ኣበይ ቦታ ትፃወት ነርካ? ኣብ ሚድፊልድ። ኦኬ። ስለዚ ኣብዚ ናይ ቤት ትምህርቲ ሚድፊልድ ስለ ዝተፃወትኩ፣ ኣብዚ እውን ብሚድፊልድ ተፈሊጠ መፅየ። ኣብ ምድላው መግቢ ብሚድፊልድ ጀሚረ፣ ኣብታ ካልኣይ ዲቪዥን ማለት እዩ። ስለዚ ሽዑ ፅቡቅ ኢና ተፃዊትና፣ ምስ ባራቶለ እዩ ነይርና ፀወታ። ምስ ባራቶለ 0-0 ከይድና፣ ብዙሕ ኩዕሶ ብዙሕ ጎላት ክኸውን ዝኽእል ሽዑ ሰሪሕና ኢና እቶም ሚድፊልድ። ኣጋጣሚታት ኮይኑ ግን እታ ጽሕፍቲ 0-0 ሓሓለ ነጥብና ሒዝና ወፂና። ግን ጽቡቕ ፀወታ፣ ሃይለ ዱባ ዝተሓጎሰላ ፀወታ እያ ሽዓ። ሃይለ ዱባ ሕጂ ኣብዚ እዋን እዚ ንቀዳማይ ዲቪዥን ንኻልኣይ ዲቪዥን የሰልጥን ኣሎ። ብድሕሪኡ እንድሕር ታሪክ ምልስ ኢልና እንድሕር ኢና ሰከንድ ዲቪዥን ዝነበረት ቀዳማይ ኮይና ወፂኣ ንቀዳማይ ዲቪዥን ሓሊፋ። እታ ቀዳማይ ዲቪዥን ንምድላው ምግቢ ወኪላ ትፃወት ዝነበረት ጋንታ ከዓ ካብ ቀዳማይ ዲቪዥን ተሪፋ። ከመይ ነይሩ እቲ ህሞት? ከመይ ነይሩ ኣሰጋግራ? እንታይ ኮንካ ንስኻ ሽዑ ናብ ቀዳማይ ዲቪዥን ዘይከድካ? ከመይ ነይሩ ሽዑ? ምኽንያቱ ኣብ ኣስመራ ካብቲ ዓቢ ዕላላት ዝዕለሎ ዝነበረ ግዜ እዩ እዚ 97። ዳኒ፣ ሽዑ እታ ካልኣይ ዲቪዥን ኣነ ዘርከብኩላ ናይ ሰለስተ ፀወታ ተሪፍዋ ከሎ እየ ኣጋጣሚ ኣትየፍታ ጋንታ። ምድላው መግቢ ኣብቲ ንቻምፒዮን ኮይና ተሓልፈሉ ቢ ማለት እዩ። ሽዑ ፍሬድ ህለውስ ትበሃል ነይራ ሽማ፣ ብምድላው መግቢ እያ ማኔጅ ትግበር። ግን ፍሬድ ህለውስ እዩ ነይሩ። እያ ትበሃል ነይራ። ትበሃል ነይራ ሽማ። እዛ ፍሬድ ህለውስ ከምዚ ኣብ ንእሽተይ ጋንታ ናይ ምድላው መግቢ ተካኢት ተባሂላ። ትበሃለሉ ዝነበረት ግዜ እዩ። ሽዑ ቻምፒዮን ኮይና ኣጋጣሚ ሓሊፋ ፍሬድ ህለውስ። ኣብዚ ናብ ምድላው መግቢ ኩሉ ሻዕ እንታይ ኣሎ እንድሕር ርእሳ ዝኸኣለት ነይራ እንተትኸውን ነይራ ፍሬድ ህለውስ ናታ ርእሳ ሒዛ ቻምፒዮን ኮይና ሓሊፋ ብፍሬድ ህለውስ ኣብ ቀዳማይ ዲቪዥን መቐጸለት ነይራ። ኣብ ትሕቲ ምድላው መግቢ ትምገብ ስለ ዝነበረት ግን እቶም ኣገደስቲ ክበሃሉ ዝኽእሉ ሰባት ኣብቲ ሰዓት እቲ ዘይርስዖ ኣነ፣ ጨዓይ ሩፋኤል፣ ኣኽሊሉ ቆርጫጭ ዝበሃል ቦርቴሮ ነይሩ። ነዞም ሰለስተ የሕሊፍና ሃይለ ዱባ። በዚኦም ከዓ እሳ እታ ምድላው መግቢ ኣብ ዝነበረቶ ጸኒሓ ተኪኣ ቀጺላ ማለት እዩ። ኦኬ፣ ብጣዕሚ ጽቡቕ። ብድሕሪኡ እስኻ ናበይ ኣቢልካ? ኣነ ሕጂ ኣብዚ ብዙሓት ለባማት ተፃወቱ ነይሮም ኣብቲ ግዜ እቲ ኣብ ምድላው መግቢ ከም ኣዕሩኽተይ ኮይኖም እውን ዝቐርቡኒ ሰባት ነይሩ። ትሬን ምስ ጀመርና ኣብታ ጋንታ ብዙሕ ነገራት ካባይ ዝረኣይዎ ነይሮም ክኸውን ይኽእል። ኣብታ ጋንታ እዚኣ ብዙሓት ተፃወቲ ኣብቲ ቦታ ከም ዘለዉ እሞ ክዓቢ እንተኮይነ ከዓ ኣብ ፍኹስ ዝበላ ጋንታታት ክፃወት ኣለኒ፣ ኣብ ክዕብያኒ ዝኽእላ ጋንታታት ክፃወት ኣለኒ ኢሎም ብዙሕ ደማኸሩኒ ሰባት ነይሮም። ከምዚ ኢሉ ከሎ እቲ ናይ ቤት ትምህርቲ ፀወታታት ከዓ ኣይተረፈን። ሽዑ ተምሃሮ ከለና ኢና ናብቲ ናይ ዲቪዥናት ምድላው መግቢ ዝኣተና። ንኣቱ ዘለና። ኣብዚ ናይ ትምህርቲ ክፃወት ዝረኣየኒ ከዓ ገዛእ ተስፋ ጋብር ናይ ተሓራ ስልጣኒ ዕድመ የቕርበለይ ማለት እዩ ናብታ ጋንታ ክኸይድ። ኣነ ከዓ ኣብቲ ግዜ እቲ ኣበይ እዋን ከታተለካ ስለ ዝነበረ ዳ ማለት ክፅዋዓካ ክኢሉ? ኣብ ናይ ቤት ትምህርቲ ኣብዚ እዚ ሕጂ ንሪኦ ዘለና ዝኾነ ተፃዋታይ መፂኡ ናብ ዲቪዥን ዝኣቱ ሽዑ ከምኡ ይነበረ። ሽዑ ከቢድ እዩ ነይሩ ናብ ዲቪዥን ክትኣቱ። ንእሽተይ ኮንካ ክትመፅእ ከለኻ ስቴባት ኣለካ። ኣብ ትምህርቲ ኢኻ ትረአ፣ ኣብ ናይ ምምሕዳራት ኢኻ ትረአ። ስለዚ ኣነ ኣብ ቤት ትምህርቲ ኢና ተራእና ንሕና። እቲ ናይ ቤት ትምህርቲ በዓል መምህር ዳንኤል ዝበሃሉ ናይ ቺፖሊኒ፣ እቶም ኣሰልጠንቲ ዓበይቲ ዝበሃሉ ናይ ጋንታታት ኣብቲ ሜዳታት ናይ ቤት ትምህርቲ እዮም ሽዑ ተገዚኦም ዝውዕሉ ነይሮም። ካብኡ እዮም ተፃወቲ ድወስዱ። ክዓቢ ይኽእል እዩ። ብዘይ ደሞዝ እየ ኣነ ሕጂ ንኣብነት ክነግረካ፣ በልተሓር ክፅዋዓኒ ከሎ ገዛኢ ብዘይ ደሞዝ ኢና ጀሚርና። ኣልተሓር ከምፀካ ከሎ እሞ ኸ ቀዳማይ ዲቪዥን እሞ ቀዳማይ ዲቪዥንስ ክዓቢ ተባሂልና ኢና መፂና ዘለና። እሞ ኸ እቲ ብህቦ ተፃዋታይ ኣብኡ ኣሎ። ኣብቲ ኣጥቃዓይ። ግዜ እቲ ሽዑ ኣነ ንገዛኢ ዝነፅገሉ ነገር የለን። ኢደይ ከይሓሰኹ እየ ዝቕበሎ። ሓር ኣልታሕሪር ክብል ከሎ ኣነ ኩሉ ሻዕ ዝሰኣለኒ ነብሱ ምሓሮ ኤፍሬም መለስ እዩ ወደ ልጫ። ኩሉ ሻዕ እሱ እዩ ዝረኣየኒ። ኣዝየ ከዓ ዘድንቖን ዘፍቅሮን። ስለዚ ኣልታሕሪር ክብለኒ እዋእ። ከመይ ነይሩ እቲ ህሞት? እስከ ግለጸለይ። ኣበይ እዩ ነጊርካ? ኣበይ እዩ ተራኺብኩም? ኣብ ደገ ዲኹም? ኣብ ኖ። ስቴድየም ድዩ? ምስ ወዳእና እዩ። ምስ ገዛ ከነሻ ነይርና ፀወታ። ንሕና ወዲእና ክንወፅእ ከለና ዘይትርስዓኒ ገዛ እንዳጎየ መፂኡ ንዓይ ከዘራርበኒ ከሎ ንናይ ገዛ ከነሻ ተፃወቲ ከዓ ዘይርስዓ ከዓ ንኤፍሬም ዘርኡ ከዓ መምህር ዳንኤል ከዘራርቦ ከዓ ሽዑ ርኢ ኣለኹ። ኦኬ፣ ኤፍሬም ዘርኡ ሕጂ ናይ ገዛ ከነሻ ወኪሉ ዝፃወት ተፃዋታይ ነይሩ። ተፃዋታይ እዩ ዘሎ ኣብቲ ግዜ እቲ። ስለዚ እቶም ኣሰልጠንቲ ከዓ ኣብታ ፀወታ ክርእዩኻ ከለዉ ክወስዱኻን ይኸውን እዩ ክብሉኻን ሓንቲ እያ። ስለዚ ገዛ ከዘራርበኒ ከሎ ኦልሬዲ ምስ ምድላው ምግቢ ኣነ ካብ ፍሬድ ሎውስ ሓሊፈ ክጅምር ይደሊ ኣለኹ። ስለዚ ከምዚኣ ምስ በለኒ እታ ዕድመ ምስ ኣቕረበለይ ኦኬ ኢለዮ። ኣብዚ ግዜ እዚ ንገዛኢ ኣይነጸግክዎን። እታ ዕድመ ናቱ ተቐቢለ፣ ኣብታ ትምችኣኒ ግዜ ክመጾ እየ ማለት እዩ ብምባል። ውሽጥካ እንታይ ተሰሚዕካ? እስከ ንገረኒ። ሽዑ ክነግረካ ዳኒ፣ ከምዚ ሕጂ ሓሶት ከይመስለካ፣ ክሳዕ እቲ ራስዮኖ፣ ነታ ራስዮኖ ሲ ኣዚና ኢና ንሃርፋ ነርና። ሽዑ ከምዚ ፓይኖ ድንሽ ገለ ጥራይ ኢኻ ትበልዕ ነርካ ናይ ቤት ትምህርቲ ተጻዊትካ። ነታ ፓይኖስ ዳርጋ ኣይወዳእኽዋ እንተኢለካ ገርመካ ኸውን። እዚ ኩሉ ከይቆረስካ ኢኻ ንሜዳ፣ ናይ ንግሆ እዩ ጸወታ፣ ገለ ከይቆረስና ምሳሕናን ገለናን እያ ሕጂ ንሳ፣ ግን ኣይበላዕኽዋን። ኣዝየ ተሓጒሰ። ስለዚ እንታይ እየ ክብለካ ደልየ፣ ገዛኢ ከምኡ ምስ በለኒ፣ እቶም ሓደ ክልተ ለባማት ዝበልኩኻ ኣብ ምድላው መግቢ ዝነበሩ እታ ምኽሪ ዘማኸሩኒ፣ እንታይ እየ ሓሲበ? እዛ ነገር ክጥቀመላ ኣለኒ። ኣብዚ ምድላው መግቢ ኮይነ ክርመስ እየ። ክዓቢ ኣይክእልን እየ ዝብል ሕልና ሒዝኒ ማለት እዩ። ምስ ሃይለ ዱባ ንዘራረብ፣ ሃይለ ዱባ ኣይተቐበላን እታ ሓሳበይ። ኣነ ኣብ ዝዓብየላ ጋንታ ወይ ኣብ B ከይደ ክጻወት እየ ዝደሊ እምበር ኣብዚስ ደረጃ ኣይኮኑን፣ ካባይ ዝሓየሉ እዮም ዘለዉ። ስለዚ ዝኾነ ሞራሊቲ ምትንካፍ ከይስምዓኒ ከም ዝሓግዘኒ ገለ ምስ በልክዎ፣ ኖ፣ ንስኻ ናይዛ ጋንታ ተጻዋታይ ኢኻ፣ ኣብዚ ጋንታ ከኣ ከም ስሬኻ ስለ ዝኾነ ተጻዊትካ ክትወጽእ እምነት ኣለኒ ገለ ምስ በለኒ፣ ኣነ ምስ ኣበየኒ ምስቶም ሓደ ክልተ ተጻወቲ ተዘራሪበ፣ ንማናጀር ናይ እንዳ ፊኖ ዝነበረ ሽዑ ወዲ ሃንስ ዝበሃል፣ ንወዲ ሃንስ ኣዕልልዎ። ኦኬ፣ ጽባሕ ንግሆ ጋንቱ እያ እዚኣ፣ ጋንታ እዚኣ ይዕበ ጥራይ፣ ንሕና ኩሉ ዝዓቢ ንሃገር እዩ፣ ዝዓቢ ተጻዋታይ ወጺኡ እውን ክንሪኦ ስለ ንደሊ፣ ኣብታ ባህ ዝበለቶ ጋንታ ይኺድ ኢሉ እሱ ግሬን ምስ ወልዓለይ ኣነ እታ ዕድል ተጠቂመላ፣ ናብ ኣልታሕሪር ከይደ፣ ገዛኢ ከም ፕሮሚሱ ጽቡቕ ገይሩ ተቐቢሉኒ። ጽቡቕ ገይሩ፣ ሓንጎፋይ ኢሉ ተቐቢልካ። ጋንታ እቲ ክኣቱ ከለኹ፣ እዚ ክብለካ ከለኹ ግን፣ መሃል መገባ ክትጻወት ከማን፣ እቲ መሃል መገባ ዝበሃል ዝመርሰኒ፣ ክትጻወት እውን ደረጃ ኣለካ። በዓል እዚ ዝብለካ ዘለኹ ኤፍሬም መለስ፣ በዓል ኪሮስ ዝጻወቱላ ቦታ። ክንደይ ዓመተ ምህረት ኢኻ ሕጂ ትኣቱ ዘለኻ ትጽበራ ኣብዚ ዘላ? ሕጂ 99 መጀመርያ። 99። ኦኬ። ቅድሚኡ ግን ገሸም ነይሮም ኣልታሕሪር መስለኒ፣ ንኢትዮጵያ ግን መገሻ ነይርዎም። እወ፣ 97 ንመቐለ ገሸም ነይሮም። ሽዑ የለኹን ኣነ ኣብዚ ጋንታ። ምስ መጹ ጸኒሐ ገለ ኣነ እታ ናይ ገዛኢ ካልኣይ ግዜ ምስ ረኸበና ኣብ መንገዲ ገለ ምስ ኣዕለለኒ፣ ምጻእ ምስ በለኒ፣ ከይደያ ነታ ጋንታ ማለት እዩ። እምበር ኣብቲ ቅድሚኡ 97 መንገዲ ከይተዓጸወ ከሎ ወጺኦም ነይሮም እዮም፣ ኣብ መቐለ ተጻዊቶም መጺኦም ነይሮም እዮም ሽዑ። ስለዚ ናብቲ ክስታይ ክምለሰካ፣ ዋላ መሃል በገባ ክትጻወት ስቕ ኢልካ መጺኻ ሮግ ኢልካ ኣይትኣትዋን ኢኻ። ናይ በዓል ኤፍሬም መለስ ዝጻወቱላ ቦታ ፍልይቲ እያ። ካብኦም ትሕት ዝበሉ ቦታ ዝጻወቱላ ፍልይቲ እያ። ጀመርቲ ዝኾንና ከኣ ዝጻወትሉ ፍልይቲ። ሕጂ ስቴፕ እንዳገበርካ ኢኻ ክትመጽእ፣ ዋላ ኣብቲ መሃል በገባ ገለ በልታት። ሓንቲ ጋንታ ኢኻ። ኣበይ ኢኹም ትለማመዱ ዘለኹም? ኣብ ሰምበል እንዳ ፖሊስ። ሓንቲ ጋንታ ኢኻ፣ ግን ካብኡ ናብኡ ከኣ መጀመርያ መጺኻ ክብረቶም ዓበይቲ ኣይትትንክፍን ኢኻ። ከምኡ ኮንካ ስለ ትዓቢ እዮም ከኣ ኩሉ ሻዕ እንዳኽበሩኻ፣ እንዳኽበሩኻ፣ እስኻ ከኣ ነቶም ትሕቴኻ ዘለዉ ከምኡ እንዳገበርካ ተዕብዮም ማለት እዩ። ሕራይ፣ ጽቡቕ፣ ዕላልና ኣዝዩ መሳጢ ኣሎ፣ ሰላም። ብድሕሪኡ ናይ መጀመርታ ናይ ክለብ ጸወታኻ ናይ ቀዳማይ ዲቪዥን ኣንጻር መን ተጻዊትካ? ቀዳመይ ጸወታይ ትገርመካ፣ ምስ ቀይሕ ባሕሪ እያ። ዓቢ ግጥም እዩ። ዓቢ ግጥም እዩ። ክንደይ ጸኒሕካ ኣብ ልምምድ ጥራሕ? እዎ፣ ነዊሕ። ነዊሕ ኢኻ ጸኒሕካ። ቀደም እንታይ መሲልካ፣ ዳኒ ሓወይ፣ ምጽእ ኢልካ ነቲ ቦታ ኣይትወርሶን ኢኻ። ከምዚ ዝበልኩኻ፣ ከይተኸፈልኩስ ነዊሕ ኣዋርሕ ከይደ እየ ኣነ። ብደይ ተስፋ ምቑራጽ። ብደይ ትምገብ ጥራይ፣ ተመጊብካ ትኸይድ። ተመጊብካ ትኸይድ። በስ፣ ኣባልነት ናይታ ጋንታ ግን ሒዝካ ኣለኻ ወረቐት። ስለዚ ክዓቢ ኢልካ መጺኻ ስለ ዘለኻ፣ ናይ ዕቤትካ ጥራይ ኢኻ ትሓስብ፣ ክትወርስ ጥራይ ኢኻ ትሓስብ። ኣብቲ ግዜ እቲ ግን በዓል መን እዮም ከደለዉ ኣብቲ ቦታኻ ዝጻወቱ? መን ኣሎ ሕጂ ንዓኻ ኣብታ ቦታኻ፣ ኣብቲ ናይ ሕጂ ምክልኻል ኣነ ቦታኻ ኣብቲ ዘለኻ? ቦታ ክጻወት ከለኹ፣ ኣነ ገዛኢ ሓደ ነገር ስኢልኒ ዝብል ኣነ። ቅድሚኡ ሓንቲ ሕቶ ክሓተካ። ምኽንያቱ ኣብ ናይ ቤት ትምህርትታት ኣብ ትጻወተሉ ዝነበርካ ሚድፊልደር ነይርካ፣ ከምኡ እውን ኣብ ሰከንድ ዲቪዥን ናይ ምድላው መግቢ ከም ኣከፋፋሊ ኢኻ ነይርካ። እዋ። ኣብ ኣልታሕሪር ግን ማንም ሰብ ዝፈልጠካ፣ ዋላ ኣብ ናሽናል ቲም ዝፈልጠካ፣ ወይ ብኽልተ ኣለኻ፣ ናይ የማናይ ተኸላኻላይ ወይ ከኣ ኣብ ናይ ሰንትራል ባክ ኣለኻ። እዋ። መን ይምጽእካ? ብድሌትካ ዲኻ? ብድሌት ኣሰልጣኒ ድዩ? ከመይ እዩ? ብድሌተይ ኣይኮንኩን። ጽብቕቲ ሕቶ እንዲኻ ኣምጺኻ። ኣብ ኣልታሕሪር ክኣቱ ከለኹ ኣብታ ድሕሪት ከምዚ ዝብለካ ዘለኹ እቶም ንኣሽቱ ከዓቢ ንበሃል ኣብ ደገ ኮንካ ኢኻ ትዕዘብ። ትረስን ኩሉ ስራሕ ምስኦም ኢኻ ትሰርሕ። ኣብቲ እቶም ንሰንበት ዝፃወቱ ተፃወቱ ክፃወቱ ከለዉ ግን 11 11 ምስ ኣተውዎም እቶም ተረፍ ዝኾንካ ተፃወቲ ኣብ ደገ ኢኻ ኩዕሶ ትቕብቅብ ስእልካ ከምዚ መሃል በገባ ገለገለ ትፃወት። ሽዑ ደይርስዓ ኣነ እንተ ሃይለ ክሻ ንብሎ ነይሩ እንተ ራስ መን ምዃኖም ካብቶም ተኸላኸልቲ ዝበሃሉ ዝነበሩ ሓደ ተሃሪሙ ይወፅእ ኣብ ትሬን። ትሬን ምስ ተሃረመ ምስ ወፀ ገዛ ንዓይ ኣብታ ቦታ የእትወኒ። ሕጂ ኣብታ ቦታ ምስ ኣተኹ ሕጂ ኣብ ክልተ ተኸላኸላይ ዲኻ? እወ፣ ኣብታ ክልተ ቦታ ምስ ተፃወትኩ ይርእየኒ። ኦ፣ እዚ ቆልዓ ኣብዚ እውን ክፃወት ይኽእል። ሕጂ በዚኣ ርእየኒ ማለት እዩ። ቀዳመይቲ ትሬኒንግ ኣብዚኣ። ሕጂ ሳላሕ ዓሊ ደስ ብሎ። ዋ፣ እዚ ቆልዓ ከምዚ ገለ ገለ ኩሉ ሻዕ ክትፍትኖ ኣለካ፣ ክተፃወቶ ኣለካ ገለ ገለ ኢሎም እቶም ነባራት ተፃወትቲ ዝበሃሉ ኣብቲ ጋንታት ሕጂ ተሰማዕነት ስለ ዘለዎም ኩሉ ሻዕ ምስቶም ኣሰልጠንቲ ይሰምዕዎም እዮም። በታ ዝበላ መንገዲ በዓል ሳላሕ ዓሊ ከዓ ክፃወት ጀሚረ ማለት እዩ ኣብታ ቦታ። ካብኡ ጀሚረ ሽዑ ኣብ ትሬኒንግ ዋላ ኣየዕርፍን። ከምቶም መፂኦም ብዙሕ ኣዋርሕ ኮፍ ዝበሉ ብዙሕ ኣዋርሕ እውን ኮፍ ኣይበልኩን። ክፃወት ጀሚረ፣ እቲ ቦታ ክሕዝ ጀሚረ፣ እንዳበልኩ እንዳበልኩ ኣብታ ዝነበርኩላ ግዜ ብዙሕ ከይከሰብኩሉ ሽዑ ገዛኢ ይእለ። ገዛኢ ተሃልዩ ምስ ተኣለየ ብርሃን ረዘነ መፅእ። ብርሃን ረዘነ ካብቶም ኣብቲ ሽም ዝርዝር ዘይፈልጦም ሰባት ፈሪመ ኣለኹ፣ ግን ዘይፈልጦም ሰባት ደሞዝ ጀሚርካ ዶ ኣብዚ እዋን እዚ? ኣይጀመርኩን ኣለኹ። ኦ፣ ፈሪምካ ጥራሕ። ብርሃን ረዘነ ምስ መፀ ኩሉ ነገራተይ ይስተኻኸል ማለት እዩ። ኣብ ትሬን ርእየኒ፣ ብዙሕ ግዜ እውን ንበይነይ የዘራርበኒ፣ ብዙሕ ደስ ዝበሎ ነይሩ ኣብቲ ናተይ ኣፀዋውታ። ሽዑ እንታይ ይብለኒ ብርሃን ረዘነ፣ ዘይተፃወትኩ ኢልካ ኣይትሰከፍ። ንስኻ ካብቶም ዝዓብዩ ዝመፁ ብሉፅ ነገር ዘለካ መዓልትኻ ጥራይ ተፀበ። 20 ደቂቕ፣ ፍርቂ ሰዓት፣ 45 ደቂቕ እንዳበልካ ዳሕራይ ሓደ ሰዓትን ፈረቓን ምስ ሓዝካያ እታ ቦታ ዘውፅኣካ ተፃወታ የለ እንዳበለ ከምዚ እንዳበለ ሞቲቬሽን ይገብረኒ ነይሩ። ተረዲእካኒ? ፅቡቕ። ሕጂ ኣይፀላእክዎን እቲ ምትብባዕ ናይ ብርሃን ረዘነ። እዚ ተረዳዲእና ፅቡቅ ትሬኒንግ ናቱ እንዳገበርኩ ከለኹ እዛ ቀዳመይቲ ፀወታ ዝበልካያ ምስ ቀይሕ ባሕሪ ኣጋጣሚ ትመፅእ እታ ፀወታ። ኣብ ቀዳማይ ዲኻ ትሰላፍ ዘለኻ ሕጂ? ሕጂ ምስቶም ፈርስት 11? ምስቶም ፈርስት 11 የእትወኒ ብርሃን ረዘነ። ኣብታ ሰዓት እቲኣ ዘይርስዕ ከባድ ፀወታ እያ ነይራ። ዓባይ ጋንታ እያ፣ ናይ መጀመርታ እያ። ምስ ቀይሕ ባሕሪ ከምዚ ኣሚኮ በሎ ዓይነት እያ እታ ፀወታ። ፔናልቲ ገለገለ በፂሕና ብኸምኣ ስዒርናዮም ወፂና። ብፔናልቲ ዘይትርሳዕ። ኣብዚ ክነግረካ ከለኹ ግን ኣነ ኣብ ታሪኸይ ደይርስዓ ሽዑ ንበዓል ዓቴ ነጋሽ ተኽሊት፣ ቴድሮስ ተኽሊት ሓዉ። ቴድሮስ ተኽሊት ገለ፣ ኖ፣ ነጋሽ ተኽሊትን ዓቴን ከምዚ ብታሪኽ ብዕላሎም ጥራሕ ትፈልጦም ህፃውንቲ ኮንካ ዘይትርስዓንስ ከምዚ ቱታ ሓደ ዓይነት ናይ ኤርትራ ገይሮም ነጋሽን ዓቴን በቲ ገዛውትና ክሓልፉ ምስ ረኣኽዎም ከምዚ ቆልዑ ኮንካ ምሽ ዓቴን ነጋሽን በዚ ሓሊፎም ገለ እንዳበልካ እንዳዓለልካ ገለ ምስ ዓቴ ሽዑ ኣርኪበ ክፃወት ከለኹ ግንሲ ኩዕሶ ዕድመ ዘይፈሊ ምዃኑ እየ ክነግረካ ደልየ። ዓቴ ካብቶም ነድንቖም ኣብ ኤርትራ ተፃወቲ እዩ። ካብቶም ነብሶም ሓልዮም ዝኸዱ ተፃወቲ እዩ። ነብሲ ስለ ዝሓለወ እዩ ከዓ ንሕና ከዓ ካብ ንኣሽቱና ነድንቖም ነበርና። መፂናስ ምስኦም ምሳና ክፃወት ዝኸኣለ። ነዊሕ ዝተፃወተ። ተረዲእካኒ? ኣብታ ሰዓት እቲኣ ኣጥቃዓይ ይፃወት ኣሎ ዓቴ ናይ ቀይሕ ባሕሪ ኮይኑ ንዑ ሒዘ ውዕል። ኣብዚ ሕጂ ኣብ መንጎይ መን ኣለዉ? ኣቃቅሎ፣ ሳላሕ ዓሊ ኣሎ፣ ብድሕረይ እንዳኾኑ ሆ እንዳበሉ እዮም ዘፃወቱኒ ዘለዉ። ሽዑ ዝነበረ ሞራሊቲ ክነግረካ ኣይክእልን እየ። ኣነ ድየ ሒዘዮ ዘለኹ ንዓቴ ክሳዕ ዝብል እየ ዝኸውን ነይረ። ሕጂ ኣብዚ ጎራሕ ጎራሕ ምዃኑ ነባር ተፃዋታይ እቲ ተመክሮ ከም ዘለዎ ሽዑ ኢኻ ካብኣቶም እንዳቐሰምካ ትመፅእ። ዓቴ ከምዚ ጃምፕ ክትወፅእ ከለኻ ሄዲን ሓንቲ ክወስደሉ ምስ ደለኹ ዝወስደሉ ፃወታይ ዓቴ ኣይፈቱን እዩ ብነብሱ። ደሓር ጨካን እዩ ኣብ ስፖርት። ልክዕ ሓፍ ምስ በልና ቴስታ ገይሩ እዩ ድሃርመኒ ብስታተይ። ሽዑ ተዘሪረ እወፅእ። ኩዕሶ ኣይርኢ ሰብ ኣይርኢ እየ ኮይነ ዘለኹ ብሕበጥ ዝስታተይ። ክወፅእ ከለኹ ኣብቲ ቤንች ኮይኑ እቲ ጽቡቕ ነገራት ናይቶም ዓበይቲ ተጻወትቲ ሓደ ሓደ ክገልጸልካ እየ ደልየ። ተሃሪመ ክወጽእ ከለኹ ንዓይ ቴድሮስ ተኽሊት መጺኡ ኣጆኻ ዛወደይ ክብለኒ ይዝከረኒ። ኣንጻር ጋንታ ይኮሎ ትርዲኻ ኣለኻ። ቴድሮስ ተኽሊት መጺኡ ኣተባቢዕኒ፣ ኣጆኻ ዛወደይ። ዳሕራይ ተጻዊትና ምስኦም ምስ ወዳእና ኣብ ደገ ረኺቡ ከም ልክዕ ከምዚ ንእሽተይ ቆልዓ ናቱ ብዙሕ ነገር ከምዝታት ክጽበየኒ ከም ዝኽእል፣ ብዙሕ ነገራት ካብ ዳኛታት ቀይሕ ይኹን ብጫታት ክመጸኒ ከም ዝኽእል ክትሰግሮ ኣለካ ዝብል ካብ በዓል ቴድሮስ ተኽሊት እውን ብዙሕ ናይ ምትብባዕ ናባይ መጺኡ። ካብዚታት ሽዑ እንዳተባዕኹ እቲ ጋንታታት ቀሊል ምዃኑ ክትጻወት ተኽኢልካ ነብስኻ ሓሊኻ ክትጻወት ከም ትኽእል ነብሰይ የእሚነዮ። ከምዚ ኢሉ ኣብቲ ዘለናዮ ደረጃ በጺሕና ማለት እዩ። ብጣዕሚ ጽቡቕ። ሕራይ፣ ፎርሜሽን ይውክለካ ድዩ? ማለትሲ ንዓኻ ጽልዋ ኣለዎ ድዩ? ንኣብነት 4-4-2 ክትጻወቱ ከለኹም ወይ ከዓ 3-5-2። ስለዚ እስኻ ብዝያዳ ትፍለጠሉ ኣብ 2 ቁጽሪ ኣሎ። ኣብ 4 ቁጽሪ ናይ ሰንትራል ባክ ተጻዋታይ ኢኻ፣ ተኸላኸላይ ማለት እዩ። ስለዚ እቲ ፎርሜሽን ድዩ ዝውክለካስ ወይ ኣንጻር ጋንታታ ኣንቢብኩም ምስ መጹ ኢኹም ብክልተ ወይ ከዓ ኣብቲ ማእኸላይ ተኸላኸላይ ትኸውን? ሕጂ ኣብዚ ትፈትዎ ዶ ኸ? ኣነ ኣብ ዝኾነ ቦታ ኣሰልጣኒ ኩሉ ሻዕ እንታይ ኣሎ መሲልካ፣ ዝኾነ ኣሰልጣኒ ሓደ ተጻዋታይ ኣብ ዝበልካዮ ክጻወት ኣለዎ ዝብሉ መልእኽቲ ዘመሓላልፉልካ ኣሰልጠንቲ ኣለዉ። ካብዚኣቶም ሕጂ ብርሃን ረዘነ ንኣብነት ከምኡ እዩ ዝብለካ። ንምንታይ ቦርቴራ ኣምፅኤ ተፃወት ኢለካ ክትፃወት ኣለካ፣ ስለ ዝኣመንኩልካ ኣብኡ ክትፃወት ኣለካ እዩ ዝብለካ። ሒዝካኒ? ስለዚ ከምዚ ዝብል ኣሰልጣኒ ከዓ ስለ ዘዕበየኒ ንዓይ ኣብ ዝኾነ ክፃወት ንነብሰይ እሚነ እየ። ስለዚ ስቶፐር ስለ ዝገበረና ኣብ ስቶፐር ኣይኮንኩን ርእሰይ ደእምኖ። ፅባሕ ንጎ ንዓ ኣብዚኣ ተድምዕ ኢኻ እንተኢልንስ ክፃወታ ኣለኒ ይብል እየ። ስለዚ ገሊኦም ኣሰልጠንቲ ከዓ እንታይ ኣለዉ፣ ሓደ ተፃዋታይ ኣንፃር ጋንታ እዚ ኣስጋኢ እዩ ነዚኣ ጋንታ እዚኣ ዝብልዎ፣ ነቲ ተፃዋታይ እንድሕር ኣሚኖምሉ ከዓ ምስ ኩስቶ ሎማዓንቲ ጠፊእኻ ክትውዕል ኣለካ ወይ ንኩስቶ ክተጥፍኦ ኣለካ ኢሎም፣ ከም እታ ቦታ ንኩሉ ሻዕኻ ዘይኮነትሲ ነታ ጌም እቲኣ ጥራይ ኢሎም ዘምፁኻ ከዓ ኣለዉ። ስለዚ ከምዚ እንተመፀ ኢለ ይቕበሎ ስለ ዝነበርኩ እየ ክፃወቶ ዝኽእል ነይረ፣ ዋላ በቲ ስቶፐር ዋላ ኣብታ ናይ ሊብሮ ቦታ። ዝያዳ ሕጂ ኣበይ ትፈትዎ እስኻ ነርካ? ዝያዳ ኣበይ ተድምዓሉ ኸ ነርካ? ሕጂ እንታይ ኣሽሙ እንድዩ ኩሉ ሻዕ ዋላ ምስቲ ዕድመታት ምስቲ ነዊሕ እንድሕር ተፃዊትካሉ እቲ ቦታታት ከዓ ኣሎ ምስልቻዋት ድመፅእ። ሕጂ ኣብቲ ፅቡቕ ዝስምዓካ ግዜ ኣብቲ ራይት ባክ ዝበሃል ቦታ ክፃወት ደስ ዝብለኒ ነይሩ። ኣብቲ ላስት ማን ምስ ኣምፁኒ ከዓ ዝያዳ ካብኡ ከዓ ሽዑ ከዓ ምስቲ ዕቤት ክመፅእ ድዩ ዝበሃል ዋላ ምስቲ ተመክሮታት ምስቲ ሓላፍነት ደሸክሙኻ ኣብታ ጋንታ ሽዑ ኣብቲ ሊብሮ ከዓ ክፈትዎ ጀሚረ ማለት እዩ። ብጣዕሚ ፅቡቕ። ስለዚ እቲ ኩሉ ቦታ ሲ ኣይፀልኦን እየ ማለት እየ። ኦኬ፣ ብጣዕሚ ፅቡቕ። ኣብ ኣልታሕሪር ክንደይ ዝኣክል ዓመት ኢኻ ተፃዊትካ? ኣልታሕሪር ዳኒ ዳርጋ 12 ዓመት ትኸውን ተፃዊተ። ክወፅእ ከለኹ ግን ብድሌታት ኣይኮንኩን ወፂአ። ከመይ? ኣብ ኣልታሕሪር ክሳዕ ሕጂ እታ ዘፍቅራን ዝፈትዋን ማልያ ናይ ኣልታሕሪር እያ። ኣብ ኣልታሕሪር ክሳዕ እቶም ላዕለዎት ኣካላት ዝበሃሉ ፅቡቕ ዝምድና ፅቡቕ ርክብ ዘለኒ እየ። ምክንያቱ ብካልእ መንገዲ እዮም ዝፈልጡኒ። ኣነ ክወፅእ እውን ኣብቲ ግዜ እቲ ስምዒታቶም ብዙሓት ሓለፍቲ ኣብኡ ዝነበሩ ደስ ዘይበሎም ነይሩ እዩ። ግን ምስ ወዲ ኣርባዕተ ቁሩብ ኣይተሰማማዕናን። ኣብቲ ግዜ እቲ ኩሉ ሻዕ ኣነ ናይ ሓደ ኣሰልጣኒ ምውቃስ ገለ ዘይኮነ ነባር ተፃዋታይ ክቡር እዩ። ኣነ ዝኣምነሉ ማለት እዩ። ነባር ተፃዋታይ ብፍላይ ኩነታት ናይቲ ተፃዋታይ ትፈልጥ እንተኾንካ ክወፅእ እንተደለየ እውን ኣኽቢርካ ከተውፅኦ እዩ ዝብል እምነት እዩ ዘለና ኣነ። ኣብቲ ግዜ እቲ እቶም ነባራት ንበሃል ዳንኤል ዘርኦም ችና፣ ኣነ፣ ዮናስ ወዲ ቦኽረ ኢና ነርና። ኣብዚ ቁሩብ ምግርጫዋት ይጅምር። ወዲ ኣርባዕተ እንታይ እዩ ከዓ እቲ ናይ ጥቕሚ ዘምፅኦ ነገራት እዩ። መፈረሚ ዝበሃል ሽዑ ግዜ እዩ ዝመፅእ ነይሩ። ዝያዳ ቅድሜና ዝነበሩ ካብ ጋንታ፣ እታ ጋንታ ከተምፅኦ ከላ ጥራይ እዮም ዝኽፈሉ ነይሮም። ኣብዚ ናትና ግዜ፣ ኣብዚ ነባራት ዝኾንናሉ ግዜ ግን ካብ በዓል ዕዳጋ ሓሙስ፣ ካብ በዓል ተስፋ፣ ካብ ገለ ብዙሕ ክፍሊታት ተኸፊሉ ይመፁ ነይሮም። ኣብታ ጋንታ ትፃወቶ ፀወታ ከዓ ኣብቲ ግዜ እቲ ንስኻ ክንደይ ትኽፈል ኣለኻ? ካብቶም ዝለዓሉ ዝኽፈሉ ዲኻ ነይርካ ኣብ ክለብ ኣልታሕሪር? እወ፣ ኣብታ ጋንታ ካብቶም ቀዳማይ ደረጃ ዝኽፈሉ ኢኻ። ግን ደረጃታት ነይርዎ ድዩ? ደረጃታት ነይርዎ፣ ግን መፈረሚ ተባሂሉ በይኑ። ንስኻ ግን ነባር ተፃዋታይ ስለ ዝነበርካ መፈረሚ የብልካን። መፈረሚ የብልካን። እወ። ኣብዚ ግዜ እዚ ንሕና እቶም ነባራት ሕጂ ማለት እዩ መፈረሚ ጋንታታት ከምፅኦም ከለዋ ንዓኻ ኸዓ ዝኾነ ሞቲቬሽን ዝገብረካ ነገር ስለ ዘይተረኸበ እዚ ሕቶታት ነቕርበሉ ንሕና ንወዲ ኣርባዕተ። ተረዲእካኒ? ኣብዚ ሕጂ ምሽ በንጻሩ ክትምልሰልካ ኣሰልጣኒ ነባራት ተፃወትቲ ኢኻ፣ ኣለይቲ ናይታ ጋንታ ኢኻ ዘለኻ ኣብቲ ሰዓት እቲ፣ ንእሽተይ እውን ንዓኻ ከበራብራኻ ዝኽእላ ክንዲ እቲ ናቶም ኣይኹና ቁሩብ ከተባብዓካ ዝኽእል ዘተባብዕ ነገራት ከፊሉ ከጽንሓና እውን ዝኽእለሉ ግዜ እዩ ነይሩ። እዚኣ ግን ኣይገበራን፣ ኣይገበራን። ኣብቲ ግዜ እቲ ከምዚ ግርጭት ዓይነት ዝሰምዑ ከም በዓል ደንደን ከም በዓል ቀይሕ ባሕሪ ጋንታታት ውዑልና ኸዓ ኣኺሉ እዩ ዘሎ። ክንወፅእ ዘይሕሰብ እዩ ነይሩ ኣብቲ ግዜ እቲ። ካብ ኣልታሕሪር ዳንኤል ዘርኦም ናብ ሜሎቲ ይኸይድ፣ ዮናስ ቦኽረ ናብ ቀይሕ ባሕሪ ኸይድ፣ ኣነ ኸዓ ኢሳያስ ኪዳነ ኣልታሕሪር ዝነበረ ቀደም ፃዋታይ። ደንደን ስለ ዝነበረ። እወ፣ ኣዝየ ካብቶም ንኣሽቱ ዝመፁ ኣሰልጠንቲ ዘድንቆ እየ። ልክዕ ኣካይዳ ወላዲ ሒዙ ክኸይድ ዝኽእል ንተፃወትቲ። ኣብዚኣ ኢሳያስ ይረኽበኒ፣ ኢሳያስ የዘራርበኒ፣ ኣይፀላእክዎን። እዞም ደንደን ክትወስደኒ ክኢላ ማለት እዩ። እሱ ናብኡ ቀስ ኢልና ክንመፆ ኢና። ኣብ ምክልኻል ከለኻ ካብቶም ኣብ ኤርትራ ኣብነታውያን ዝበሃሉ ስፖርተኛታት ሓደ ኢኻ። እሱ ቀስ ኢልና ከማን ክንመፆ ኢና። ግን ኣብ ምክልኻል ከለኻ ሲ ቀይሕ ብዙሕ ኣይወፀካን ነይሩ። እዋ። ከመይ እዩ? ወይ ክንደይ ብጫ ወፂእካ መጠንቀቕታ፣ ወይ ክንደይ ቀይሕ ወፂእካ ትዝክሮ ተለካ? ኣብ ብጫ እኮ ዳርጋ ክንደዚ ክብለካ ኣይክእልን እየ። ቀያሕ ግን ሓንቲ እያ ወፂኣትኒ ዘላ። ሕጂ እዛ ቀያሕ ከማን ከምዚ ምሽ ኣለካ፣ ኣብ ዲስፕሊን እንድሕር ዳ ሰብ ይገልፀካ። ኣነ እኮ ከምዚ ከምዚ ክብለካ ደስ ኣይብለንን እዩ። ሰባት ብደገ ግን ብዙሕ ከምኡታት ይብሉኻ። ከምዚ ብዙሕ ነገራት እውን ናይ ንርእየልካን ናይ ንሰምዓልካን ገለ ዝብል ብዙሕ ይመፃካ እዩ። ግን ኣብቲ ግዜ እቲ ብዲስፕሊን ዘድንቆ ነበርኩ። ኣነ ኸዓ ይድነቃቸው ሽማ ንጉስ እዩ። ይድነቃቸው ብጫ ይወፅኦን ቀይሕ ኣይወፅኦን ገለ ብዙሕ ነገራት ዝሰምዕ ስለ ነበርኩ፣ ሓደ ነገር ከዓ ክገብር ዝከኣለኒ ብኩዕሶ፣ ብስፖርትስ ብሓደ ነገር ክፍለጥ ኣለኒ ዝብል ሕልና ነይሩ። ክትወርስ ኢኻ ትደሊ ሽዑ ካብቶም ቅድሜኻ ዘለዉ ተፃወትቲ። እስከ ከም ተኸላኸላይ ኮይነሲ ምስ ኩሉ እንዳተሰማማዕኩ፣ ምስ ኩሉ እንዳተረዳዳእኩ፣ በዲለ ከለኹ ከም ዘይበደልኩ እንዳኾንኩ ነዞም ዳኛታት ገለ እንዳበልካ ከም በዓል ይድነቅ እየ ክኸውን እየ ኢልካ ድሌታትካ ትገልጽ። ከምኡ እዩ። ቀይሕ ክወፀካ ተደሊኻ ክትወፅእ ኢኻ። እንታይ ይርክብካ ምስ ዳኛታት? እዚ እውን ቀጻሊ ነዞም ዲያኑ ኣብ ርእሶም ሒዞሞ ዝመፁ እዮም። ቀይሕ ከውፀካ ተደልዩ ዳኛ ሒዝዋ መፅእ እዩ። መን ኢኻ ንስኻ? ፈልጠካ ኣለዎ። ከምኡ ዓይነት ባህሪ ድዩ ደለካ? ንፍቕሪ ማልያ ዲኻ ትፃወት? ኮነ ኢልካ ዲኻ ከምኡ ትገብር? ክፉእ ዲኻ? ዋላ ኣብቲ ንዕኦም ክትምልሰሎም ከለኻ ሓሪቖም ክመፁ ከለዉ እቶም ዳኛታት ከምኡ ዲኻ እስኻ ትምልሰሎም? ወይ እውን ብዘይፍላጥ ኣዝሕል ዲኻ ተብሎም? ኣብ ከምሳት እውን ገለ ተሓተካ እዩ። ስለዚ ኣነ ኣብ ከምሳት ኣይጋራጨዎም ነይረ ንዳኛታት። ስምዒት ናይ ማልያ ከምኡ ገብረኒ ምዃኖም ብመጠንቀቕታታት ብዙሕ ይሓልፍዎ ነይሮም። ስለዚ ካብ ከምዚ እዩ ክብል እየ ዝኽእል ማለት እዩ። እቲ ቀይሕ ብዙሕ ደይምውፃእ። እታ ቀያሕ ዝወፃኹላ ግን 2006 7 ንሻምፒዮን እንዳኸድና ማለት እዩ። ምስ ሓይሊ ኣየር ፀወታ ነይሩና። ነታ ሊግ ንመርሓ ኣለና፣ ቀዳመይቲ ኮይንና፣ ደድሕሬና ደንደን ትስዕብ ኣላ። ስለዚ ቀዳመይቲ ፀወታ እያ ነይራትና ኣብታ ሰዓት እቲ ኣደይ ትርስዓኒ። ምስ ሓይሊ ኣየር እያ። ሓይሊ ኣየር 1-0 ንመርሖም ኣለና። ዓብዱ እዩ ደእትወሎም ሽዑ። 1-0 ኸይዳ 90 ኣዲሽናል ታይም 3 ደቂቕ የርኢ። ኣብዚ ሰዓት እዚ ጎል ክኣትወካ ሞት እዩ። እሞ ኸዓ እታ ትስዕበካ ደላ ብድሕሬኻ ኸዓ ድሕሬኻ ኣለዋ ፀወታ። ናትና ፀወታ ርኣያ ትኣቱ ደላ። ስለዚ እታ ኩዕሶ በየን እያ ተቆሪፃ ገርመካ እዩ። ብፀጋም ዝነበረ ጅሮምን ዩራንን ዝበሃሉ እዮም ላስት ማን ከዓ ነይሩ። ኣነ ብየማን እየ ዘለኹ ኣብቲ ሰዓት እቲ። ልክዕ ብመንጎኦም ተቖሪጻ ኩዕሶ ከም ገለ ክብል ኣነ ኣንፈተይ ናብ ቦርታና ጥምት ስለ ዝነበርኩ ኣነ ይጎዮ። ንመን ጎዮ? ጂኔ ዝበሃል ነይሩ ኣጥቃዓይ ናይ ሓይሊ ኣየር፣ ፈጣን እዩ እቲ ቆልዓ እቲ ነይሩ። ቦሎኽ ኢሉ ስወፅእ ደድሕሪኡ ይኸይድ ኣነ። ክሳዕ ላይን ስዒበዮ። ምርካብ ምስ ኣበየኒ ግን ነብሱ የውድቖ ማለት እዩ ኣነ። ሕጂ እታ ኩዕሶ ትተርፍ፣ እቲ ነብሱ ወዲቑ ተሪፉ ኣብኡ። ውሳኔ ናይ ዳኛ እዚኣ ቀይሓ፣ ወላ ሓንቲ ተማሳምስ የብላን። ኣብዚኣ ኣነ ቀይሐይ ሒዘ ወፅእ፣ እታ ፑልሴነ ትህረም። ኣብዚ እንዳወፃኹ ከለኹ ወዲ ኣርባዕተ ሓቒፉ ይስዕመኒ፣ ጌና ትኣቱ ድያ ኣይትኣቱ እንታ ኩዕሶ ዘይተፈልጠ ከሎ። ስለዚ እንታይ እዩ እቲ መስዓሚኡ? እታ ትውሰድ ሪስክ እየ ወሲደ። ቀይሕ ኣብ ሰዓታ እያ፣ ምኽንያቱ ንቻምፒየን ኢና ንኸይድ ዘለና። ስለዚ እታ ፑልሴነ ትህረም ትሰሓት፣ መድሕን ኮይነ እያ ወፅየ ማለት እዩ። ብኣ ተወዲኣ እውን 0 እታ ፀወታ። ኣብቲ መቐየሪ ምስ ኣተና ኩላ በቃ ሳላኻ እያ እዛ ጋንታ ድሒና፣ ሕጂ ቻምፒየን ምልክት እዩ እዚ ገለገለ እንዳተባሃልና ብዙሕ ዝሓረቐ ከማን በታ ቀያሕ የለን ማለት እዩ። እዚኣ እታ ትዝከረኒ ቀያሕ ዝወፃኹላ። ኦኬ፣ ጽቡቕ። ሕራይ፣ ሕጂ ናተይ ሕቶ ዘይኮነ ናይ ብዙሕ ሰዓብቲ ናይ ኣልታሓሪር ዝነበሩ፣ ናትካ ናይ ውልቂ ደገፍቲ ዝነበሩ፣ ከምኡ እውን ቤተሰብ ስፖርት፣ ምስ ሓደ ናይ ሪያል ማድሪድ ከምኡ እውን ናይ ሃገራዊት ጋንታ እስፓኛ ተጻዋታይ ተኸላኻላይ፣ ብናይ የማናይ ተኸላኻላይ ከምኡ እውን ናይ ማእኸላይ ተኸላኻላይ ከዓ ይኸውን እዩ። ብዙሕ ግዜ በቲ ናይ ሰንትራል ባክ ስለ ንፈልጦ ማለት እዩ። ስለዚ ምስኡ የመሳስሉኻ እዮም። ዳርጋ መብዛሕትኡ እዋን ከማን ሰርጆ ራሞስ ዝጽውዑኻ ኣለዉ። ስለዚ ከመይ እዩ እቲ ምምስሳል? ምኽንያቱ ናተይ ቀሊል ኣብነት ኣለኒ። ዘየመሳሰለኩም ነገር ክነግረካ እየ። ቀይሕ ንኣብነት ሰርጆ ራሞስ ተልካ መብራህቲ ናይ ትራፊክ ላይትስ እዮም ዝገብሩልካ። እታ ናይ ትራፊክ ላይትስ እታ ቀያሕ ወፂያስ ሰርጆ ራሞስ ዘይጥቅዕዎ እዩ ዝበሃል። ምዚ ዘየመሳሰለካ ኣሎ ሓደ። ዘመሳሰለካ ከዓ ብዙሕ ኣሎ። ኣብ መልክዕ ድዩ ኣብ ፀወታ? ናተይ ኣነ ሕጂ ካብቲ ሓደ ክጠቕሰልካ ዝደሊ ምንቅስቓሳትኩም ንዓይ ከም ሰብ፣ ከም ዳንኤል ምንቅስቓሳትኩም ሓደ እዩ። ንዓይ ኣብ ፀወታ ምንቅስቓሳትኩም ካብ ዝረኣኹ ፍሉይ ክኾነካ ክእል ይኸውን። ንስኻ ትብሎ እንታይ ኣሎ ነዚ ትውስኾ? ሕጂ ከምዚ ዝበልካ እንዲ ዳኒ፣ ዘመሳስለካ ኣሎ፣ ዘየመሳስለካ ኣሎ። እቲ ዘመሳስለካ ሰብ ባዕሉ ብዙሕ ይገልጾ እዩ ማለት እዩ። ገሊኡ ኣብ መልክዕኹም ትመሳሰሉ እወ ይብል። ዋላ ገሊኦም ሕጂ ኣብ ኢንተርኔት ኣብ ገለገለ ክትፀሓሓፍ ከለኻ በታ ሳጓ ባኣ ገይሮም ይፅውዑኻ። ገሊኦም ከዓ ኣብ መልክዕኹም ትመሳሰሉ ይብለካ፣ ኣብ ኣፀዋውታኹም ትመሳሰሉ ይብለካ። ዋላ እሱ እውን እቲ ቦታ እውን ራይት ባክ ክፃወት፣ ሰንተር ባክ ክፃወት፣ እስኻ እውን ከምኡ ገለ ኢሎም ብዙሕ። ዋላ ኣብቲ ናይ ፍቕሪ ማልያ እውን ከምኡ ይብሉኻ። እቲ ደየመሳስል ዝበልካዮ እንተሃልዩ ከዓ እቲ ቀይሕ ምውፃእ እዩ። ናይ ሰርጆ ራሞስ ኣመና እዩ ዝበዝሕ እቲ ቀይሕ ምውፃእ። ኣዝዩ ፍቕሪ ማልያ ዘለዎ እዩ። እቲ ፍቕሪ ማልይኡ ግን ዘይቋፃፀሮ ምዃኑ፣ ሓደ መለለይ ዘለዎ ዋላ ደያኑ ሒዞሞ ስእሊ ነቲ ናይ ሰርጆ ራሞስ ዝመፁ እንታይ እዮም ኣንፃር ጋንትኡ መን እያ? ኣብነት ባርሰሎና ተኮይና ንሜስን ንሰርጆ ራሞስን ብዙሕ ጥንቃቐ ይገብረሉ። ምኽንያቱ ኣንፃር ተፃዋታዩ ዝጥመት እንድሕር ኣልዩ ሰርጆ ራሞስ ብዝኾነ ይኹን መለክዒ ንቐያሕ ኣይፈርሓን እዩ፣ ከውፅኦ ጥራይ እዩ ዘለዎ። ንኣብነት ቻምፒየንስ ሊግ ዝሓለፈ እንድሕር ርኢኻ ምስ ሊቨርፑል ምስ በፅሖም ተጠማታይ ኣብታ ግዜ እቲኣ ልዕሊ ማነ ልዕሊ ፈርሚኖ ሳላሕ ስለ ዝነበረ ንሳላሕ ገለ ነገር ክገብሮ ክኽእል ኣለዎ። እዚ ዋላ እተን ሜድያታት እንዳተዛረባሉ ዝመፃ እየን። ኣብ መንጎ ሳላሕን ኣብ መንጎ ሰርጆ ራሞስ እንታይ ክጋጥም እዩ እንዳበላ ዝመፅኦ እየን። ሓደ ውሳኔ ከዓ ወሲኑ። ትርዲእካ ኣለኻ? ስለዚ ስለ ዘይፈርሓ ክገብሮ ኣለኒ፣ ንክስቶ ከምዚ ክገብሮ ኣለኒ ስለ ዝብል እቶም ደያኑ ከዓ ስኢሎሞ ስለ ዝመፁ ዝኾነ ነገራት ክፍፅም ከሎ ዳይሬክት ይከታተልዎ ስለ ዘለዉ እቲ ቀይሕ ይወፅእ ማለት እዩ። ኣብ ከምዚ ክንብል ከለና ከዓ ብዙሕ ነገራት ከዓ ተሸኪምዎም ይወፅእ ይኸውን። ብትኽክል። ስለዚ ከም ተኸላኻይ መጠን ብዙሕ ጎል እትው እዩ፣ ብዙሕ ፍሪኪክ ይሃርም እዩ። ጋንታ እውን ተሸኪምዋ ዝኸደሉ ግዜታት እውን። ስለዚ እቲ ምብዛሕ ኣየመሳስለናን ይኸውን እቲ ቀይሕ። እቶም ገሊኡ ሰብ ከዓ ኣብቲ ምስልን ኣብቲ ፍቕሪ ናይ ማልያን እውን ኢሉ ከዓ ዘመሳስለካ ከዓ ኣሎ።